በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ የካቲት ዕለት 2 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እመብርሃን ወላዲት አምላክ አደይ ልሳን አንደበት ኩነኒ አሜን። ቅዱስ ለንጊኖስ ዕለት 2 የካቲት በዛ መዓልቲ እዚኣ ካብ እስክንድርያ ውፅእ ኢሉ ናይ ዘሎ ናይ ደብረ ዝጋጋ ሊቀ ምኔት ቅዱስ አባ ለንጊኖስ ዓረፈ። እዚ ቅዱስ አቦ ካብ ሃገረ ኪልቅያ እዩ። አቦ እውን መነኮስ እዩ። መምህሩ ድማ ንክርስቶስ ዝፈቱ ሰብ ካብ ዝወሃቦ ክብሪ ከዓ ዝሃድም ነበረ። በቲ ግዜ ድማ ናይ ገዳሞም አበምኔት አዕረፈ። ነዚ ስሙ ሉኪያኖስ ዝተባሃለ አረጋዊ መምህር ድማ አበምኔትነት ክሸምዎ መነኮሳት ፈተው። ንሱ ድማ ንወዲ መዝሙሩ ለንጊኖስ ሒዙ ካብ ኪልቅያ ወፂኡ ናብ ሃገረ ሶርያ ኸደ። ኣብ ውሽጢ ሓንቲ ቤተ ክርስቲያን ድማ ብሓደ ተቐመጡ። ብኣእዳዎም ከዓ ብዙሓት ዘደንቑ ተኣምራት ክገብር እግዚአብሔር ፈተው እሞ ብሰባት ድማ ከንቱ ውዳሴን ክብርን ኮኖም። ኣባ ለንጊኖስ ድማ ብናይ መምህሩ ምኽሪ ወፂኡ ናብ ሃገረ ግብፂ ኸደ። ናብ ገዳም ደብረ ዝጋግ ኣብ ዝኣተወ ግዜ ድማ ብደስታ ተቐበልዎ እሞ ምስኦም ነበረ። ድሕሪኡ እቲ አበምኔት ዓረፈ። ተጋድሎኡን ትሩፋቱን ቅንዕናኡን ስለ ዝፈለጡ ድማ ኣበ ገዳም ደብረ ዝጋጋ ንኣባ ለንጊኖስ አበምኔት ገይሮም ሸምዎ። ድሕሪ ውሑድ ኣዋርሕ ድማ መምህሩ ኣባ ሉኪያኖስ መፀ እሞ ናይ መራኽብ ኮርኒስ ወይ ከዓ ሞሮ ናሕሲ እናሰርሑ ድማ ብኣእዳዎም ካብ ዝሰርሕዎ እቶት እናተመገቡ ብሓደ ልቢ ብምዃን ብሓድነት ነበሩ። እግዚአብሔር ኣምላኽ ድማ ብኣእዳዎም ብዙሓት ዘደንቑ ተኣምራት ገበረ። ድሕሪኡ ኣባ ሉኪያኖስ ዓረፈ። ናይ ኬልቄዶን ጉባኤ ኣብ ዝኣከበ ኣብ ናይ ከሓዲ መርቅያኖስ ዘመን ናብ ኩለን ሃገራት መልእኽትታቱ ለኣኸ። ካብኡ ድማ እቲ ሓደ ንክርስቶስ ናብ 2 ባህሪ እንትኽፈል ዝረኸሰት ናይ ሃይማኖት ደብዳቤ ኣላ። ካብ ናይ ንጉስ መልእኽትታት ድማ 3 ናብ ደብረ ዝጋግ ምስ በጽሑ ነታ ደብዳቤ ንኣባ ለንጊኖስ ሃብዎ። በዛ ጽሑፍ ክትኣምንን ኣብ ውሽጣ ድማ ክትፍርምን ንጉስ መርቅያኖስ ኣዚዝከኣሉ ድማ በልዎ። ኣባ ለንጊኖስ ድማ ምስ ቅዱሳን ኣቦታትና ከይተማኸርኩ ኣነ ዝኾነ ይኹን ስራሕ ክሰርሕ ኣይክእልን እየ፣ ክንማኸር ከዓ ንስኹም እውን ምሳይ ንዑ በሎም እሞ ናይ ቅዱሳን በድኒ ወይ ከዓ ሬሳ ናብ ዘለዎ በዓቲ ኣእተዎም። ዝኸበርኩም ኣቦታተይ ንሕና ዓሪፍና ደቂስና ኢና ኣይትበሉ። እንሆ ንሓደ ክርስቶስ 2 ባህሪ ዝገብር ኣብ ውሽጡ ዝተፅሓፈሉ ነዚ ደብዳቤ ኣምፂኦሞ ኣለዉ እሞ ብቓሉ ከኣምን ኣብ ውሽጡ ድማ ክፍርም ትእዝዙኒ ዲኹም ወይስ ኣይትእዝዙንን ዲኹም ኢኹም? ዝገብሮ ነገር እንተዘይነገርኩምኒ ህያው እግዚአብሔር ኣዕጽምትኹም ካብዚ ቦታ ከውጾ እየ ድማ በሎም። ኣብቲ ግዜ ኩሎም ሰባት እናሰምዑ ካብ ዓስኬረን ካብ በድኒ ናይ ኣቦታትና ናይ ሃዋርያትን ናይ 318 ዝቐንዐት ተዋህዶ ሃይማኖት ኣይትግደፍ ዝወደይ ነዚ ዝረኸሰ ደብዳቤ እውን ኣይትከተል ካብ ናይ ዓስኬረንና ቦታ ድማ ኣርሕቆ ዝብል ቃል ወፀ። ናይ ንጉስ መልእኽተኛታት ድማ ነዚ ነገር ሰሚዖም ብጣዕሚ ተደነቑ። ኣብ ልዕሊኦም ከዓ ዓብይ ፍርሓት ሓደሮም። ፀጉሪ ርእሶም ተላፅዮም ድማ መነኮሱ እምበር ናብ ንጉስ እውን ኣይተመልሱን። ክሳብ ዝዓርፉ ድማ ብዙሕ ዘመን እናተጋደሉ ነበሩ። ዝኸበረ ኣባ ለንጊኖስ ድማ ሰናይ ተጋድልኡ ወዲኡ ንእግዚአብሔር ኣምላኹ እውን ኣገልጊሉ ብሰላም ዓረፈ። ናይ ህይወት ኣኽሊል ድማ ተቐበለ። ንእግዚአብሔር ኣምላኽና ምስጋና ይኹኖ። ንዕና እውን ብጸሎት እዚ ቅዱስ ኣባ ለንጊኖስ ይምሓረና
በረኸቱ እውን ምሳና ተሃሉ ንዘለዓለም ዓለም ኣሜን ኣሜን። ኣርኬ ድማ ከምዚ ይብል ሰላም እብል መዓልተ ወለያልየ ትሩፋቲከ ኣቡየ ለንጊኖስ ኣነክር ዘተውሃበከ እበያ ሃበ ኢሃለከ ሶበ ቆብኣከ ርእየ ሰይጣን ተሃፊሮ እፎን መጎየ። እምን በረኸት ይሕደረና። ኣባ ጳውሊ ገዳማዊ ከምኡውን በዛ መዓልቲ እዚኣ ርእሲ ገዳማውያንን ዘውዲት ትጉሃን መላእኽትን ቅዱስ ኣባ ጳውሊ ኣዕረፈ። እዚ ቅዱስ ድማ ካብ ሃገረ እስክንድርያ እዩ። ጴጥሮስ ዝስሙ ሓው ድማ ኣለዎ። ኣቦኦም ድማ ብዝሒ ንዋያቱን ብልዑን ማለት እዩ ዘይቆፀር ኣዝዩ ሃብታም ነበረ። ምስ ዕረፈን ግዜ ድማ ሓዘኖም ምስ ተፈጸመን ድማ ርስቲ ኣቦኦምን ገንዘቡን ክካፈሉ ጀመሩ። ጴጥሮስ ድማ ዝዓቢ ብፅሒት ዝወስድ ኮነ፣ ንጳውሊ ድማ ዝንእስ ብፅሒት ይህቦ። ስለዚ ድማ ኣባ ጳውሊ ሓዘነ። ንኣባ ንሓው ንጴጥሮስ ድማ ንምንታይ ካብ ርስቲ ኣቦይ ብትኽክል ዝግብኣኒ ብፅሒተይ ዘይትህበኒ እውን በሎ። ሓው ጴጥሮስ ድማ ንስኻ መንእሰይ ስለ ዝኾንካ እቲ ገንዘብ ክትብትኖ ኢኻ ክሳዕ እተዓቢ ኣነ ክሕልወልካ እየ ኢሉ መለሰሉ። ስለዚ ድማ ጳውሊ ተቆጥዐ። ንንሕድሕዶም እውን ተባኣሱ። ንኽፈርደሎም ድማ ናብ መኮንን ከዱ። እናኸዱ እንከለዉ ድማ ሰባት ፀይሮም ናብ ዝቐብርዎ ቦታ ዝወስድዎ ምዉት ሰብ ረኸቡ። ብዙሓት ድማ ደድሕሪኡ ይኽተልዎ ነበሩ። ጳውሊ ድማ ካብቶም ይኽተልዎ ዝነበሩ ሰባት ንሓደ ሎሚ ዝሞተ መን እዩ ኢሉ ሓተቶ። እቲ ሰብ ድማ ወደይ እዚ ዝሞተ ሎሚ ብወርቅን ብብሩርን ኣዝዩ ዝሃፍተመ ምዃኑ ፈለጠ። ኩሉ ግዜ እውን ፍሉጥ እዩ ነበረ። ኩሉ ግዜ እውን ዝሕጎስ ነበረ። እንሆ ድማ ነዚ ኩሉ ሓዲግዎ ጥርሑ ናብ መቃብርን ናብ ዘይመለሳ መንገድን ይኸይድ ኣሎ። ኣብ ማዕበላት ሓጢኣት እናሃለው እዩ ሞይቱ እሞ ሕጂ እውን ወደየ ምእንቲ ድሕነት ነፍስና ክንጋደል ይግበአና እዩ። ንሕና መዓዝ ከም እንመውት ኣይንፈልጥን እሞ ነገር ግን ኣብ ውሽጢ እዚ ዓለም ሃፍትን ስልጣንን ነይርዎ። እዚ ኩሉ ዝሓድግ ምስጉን እዩ። እዚ ኩሉ ሓዲጉን እግዚአብሔር ዝኽተል ግን ምስጉን እዩ። ንሱ ኣብ ናይ ቅዱሳን ሃገር ሰማያዊት ኢየሩሳሌም ዓብይ ክብሪ ክቕበል እዩ እሞ ኢሉ መለሰሉ። ምስጉን ጳውሊ ድማ ነዚ ምስ ሰምዐ ካብ ልቡ ሓዘነ። እዚ ሃብቲ እዚ ሓላፊ ዓለም እንታይ እዩ እንታይ እዩ ድሕሪ ቁሩብ ግዜ ሓዲገዮ ጥራሕይ ዝኸይድ ዶ ኣይኮንኩን እውን በለ። ብድሕሪ እዚ ናብ ሓው ተመለሰ እሞ ጴጥሮስ ሓወይ ናብ ገዛና ንመለስ፣ ካብ ድሕሪ ሕጅስ ብዛዕባ ንዋያት ምንም ምሳኻ ኣይንነጋገርን እውን በሎ። ብድሕሪ እዚ ድማ ካብ ሓው ሃዲሙ ካብ ሃገሩ ወፀ። ናብ መቃብሪ ኣትዩ ድማ 3 መዓልቲ ንኽምሖ ናብ እግዚአብሔር እናጸለየን እናለመነን 3 መዓልቲ ኣብ ውሽጢ ጸንሐ። ሓው ጴጥሮስ ድማ ኣብ ውሽጢ ዓዲ እናዞረ እናኣለሾ ንብዙሕ መዓልቲ ነበረ፣ ግን ኣይረኸቦን። ዓብይ ሓዘን እውን ሓዘነ። ክቡር ጳውሊ ግን ኣብ ውሽጢ እቲ መቃብር ኣብ ዝነበረሉ ግዜ ን3 መዓልቲ ዝኣክል መብልዕን መሰን ኣይዘከረን። ፍርሓትን ድንጋፀን እውን ኣይበፅሖን። ኣምላኻዊት ሓይሊ ትሕልዎ ስለ ዝነበረት ኣብ 4ይቲ መዓልቲ ድማ ንመልኣኹ ናብኡ ለኣኸሉ እሞ ካብኡ ነጢቑ እውን ናብ ውሽጢ ብኣንፈት ምብራቕ ዘላ ገዳም ወሲዱ ኣብኡ ኣንበሮ። ኣብኡ ድማ ፍልሊ ማይ ነበረ። ሰላምታ ሂብዎ ድማ ናብ ሰማይ ዓረገ። ንኡድ ጳውሊ ድማ ናይ ኣራዊት ጉድጓድ ረኸበ። ናብታ ሓንቲ ጉድጓድ ድማ ኣተወ። ክዳኑ ድማ ካብ ቆጽሊ ስየ ሰርሐ። ከምዚ ኢሉ ድማ ጸለየ። ወዲ ህያው እግዚአብሔር ጎይታይን ኣምላኸይን መድሓኒየን ኢየሱስ ክርስቶስ ካብ ኢድ ምሕረት ዘይብሉ ጸላኢ ሓልወንን ኣድሕነንን። ብፍቓድካ ገድለይ ክሳዕ ዝፍጽም ከተጽናዓኒ ድማ ምሕረትካ ኣብ ልዕለይ ትምጻእ። ንጉስ ኩሉ ትውልዲ ሓይልን ክብርን ምስጋናን ገንዘብካ እዩ እሞ ንዘለዓለም ዓለም ኣሜን። ለይኩን ኣሜን።
ኣብ ውሽጢ እታ በዓቲ ድማ 80 ዓመት ነበረ። ካብ ሰብ ወገን ድማ ፈጺሙ ንማንም ኣይረኣየን። ክዳንኡ ድማ ካብ ስየ ዝተሰርሐ ሰሌን እዩ። እግዚአብሔር ድማ ኩሉ ግዜ ኣጋምሸት ኳኽ ይልእኸሉ ነበረ። ምስኡ ድማ ፍርቂ እንጀራ ይልእኸሉ፣ ንዕኡ ድማ ንብፁዕ ጳውሊ ይህቦ። ናይ ክብሪ በዓል ቤት እግዚአብሔር ኣምላኽ ቅድስናውን ጽድቁን ክገልጽ ምስ ደለየ ድማ መልኣኹ ናብ ዓብዪ እንጦኖስ ለኣኸ። እዚ እንጦኖስ ድማ ብልቡ ንሱ ኣብ ውሽጢ ገዳም ምንባር ዝጀመረ ሰብ ከም ዝኾነ ይሓስብ ነበረ። እቲ መልኣኽ ድማ ኦ እንጦንዮስ ካባኻ መንገዲ 2 መዓልቲ ርሒቑ ናይ ዓለም ሰባት ካብ ዝረግጾም እሳእቱ ከምታ ሓንቲ ኮይኑ ዘይግብኦም ሓደ ሰብ ኣሎ። ስለ ጸሎቱ ድማ ዓለም ቀንዐ፣ ምድሪ እውን ፍርኣ ትህብ፣ ምእንታኡ እውን ኣብ ልዕሊ ምድሪ ጠሊ ይወርድ፣ ኣብ ልዕሊ ኩሎም ሓጥኣን ምድሪ ድማ ፀሓይ ይበርቕ። ኩሉ ፍጥረት ወዲ ሰብ እውን ኣብ ውሽጢ ኢድ እግዚአብሔር ተሓልዩ ይነብር ኣሎ በሎ። እንጦንዮስ ድማ ነዚ ቃል ምስ ሰምዐ እግዚአብሔር ምስኡ ከም ዝኾነን መንገዱ ከም ዝጸርገሉን እናኣመነ ተንሲኡ ናብ ውሽጢ ገዳም ከደ። ኣሰረ ሰብ ድማ ምስ ኣሰረ ኣራዊት ረኸበ። እቲ ኣሰር ርጋጽ ተኸቲሉ ድማ ናብ በዓቲ ቅዱስ ኣባ ጳውሊ በጽሐ። ኣፍ ደገኡ እውን ኣንኳሕኩሐ። ቅዱስ ኣባ ጳውሊ ግን ካብ ግብሪ ሰይጣን ከም ዝኾነ ሓሰበ እሞ ዓብዪ እምኒ ኣልዒሉ ድማ ኣብ እግሪ ማዕጾ ኣፍ ደገኡ ኣቐመጠ። ኣባ እንጦንዮስ ድማ ንኽውሃበኒ ደለኹ፣ ንኽረክብ ለመንኩ፣ ንኽኽፈተለይ ኣንኳሕኳሕኩ ኢሉ ጸርሐ። ኣብቲ ግዜ ከፈትሉ እሞ ኣእተዎ። ንንሕድሕዶም እውን ብመንፈሳዊት ሰላምታ ተለዋወጡ። ብሓባር ጸልዮም ድማ ተቐመጡ። ኣባ እንጦንዮስ ድማ ኦ ኣቦይ ስምካ መን እዩ በሎ። ኣባ ጳውሊ ድማ ንስኻ ስመይ ዘይትፈልጥ እንተኾይንካ ደኣ ንምንታይ ክሳብ እዛ ቦታ ተጓዓዝካ ኢሉ መለሰሉ። ኣብታ ሰዓት እቲኣ እግዚአብሔር ንእንጦንዮስ ልቡ ከፈተሉ እሞ ኣነ ንገዳማዊ ጳውሎስ ክርኢ ስለ ዝተገብኣኒ ብፁዕ እየ በለ። ብድሕሪ እዚ ንሕድሕዶም ልዕልና እግዚአብሔር ክነጋገሩ ጀመሩ። ኣብ ኣጋምሸት ድማ ኳኽ መጺኡ ሓንቲ ምልእቲ እንጀራ ደርበየሎም። ኣባ ጳውሊ ድማ ንኣባ እንጦኒ ንስኻ ናይ እግዚአብሔር ኣገልጋሊ ከም ዝኾንካ ሕጂ ፈለጥኩ። ኣነ ኣብ ውሽጢ እዚ ገዳም ክሳዕ ሎሚ 80 ዓመት ክነብር ከለኹ እግዚአብሔር ኩሉ ግዜ ፍርቂ እንጀራ እዩ ዝልእኸለይ ነይሩ። ሕጂ ድማ ምግብኻ ለኣኸልካ ምልእቲ ገይሩ ለኣኸልና። ብድሕሪ እዚ ተንሲኦም ጸልዮም በልዑ፣ ንእግዚአብሔር እውን ኣመስገንዎ። ምልእቲ ለይቲ ድማ እናጸለዩ ሓደሩ። ምስ ወግሐን ፀሓይ ምስ በረቐን ድማ ነንሕድሕዶም ሰላምታ ተለዋወጡ። ኣባ እንጦኒ ድማ ንኣባ ጳውሊ ኦ ኣቦይ ኣብዚ ኩሉ ዘመን ካባይ ምስጢራተ ቅዱሳት ትቕበል በሎ። ብፁዕ ኣባ ጳውሊ ድማ እግዚአብሔር መልኣኹ ይልእኸለይ ካብ ምስጢራተ ቅዱሳን እውን በብሰሙኑ ኣብ ዕለተ ቀዳምን ዕለተ ሰንበትን ይቐብለኒ፣ ኣብ ኩሉ ዘመን ከምዚ ይገብረለይ ኢሉ መለሰሉ። ብድሕሪ እዚ ድማ ኣባ እንጦኒ ንኣባ ጳውሊ ኦ ኣቦይ እዚ ኣስኬማ ኣብ ልዕሊ ምድሪ ክበዝሕ ድዩ ወይስ ኣይበዝሕን ንኽትነግረኒ እደሊ ኣለኹ በሎ። ብፁዕ ኣባ ጳውሊ ድማ ናብ ሰማይ ተመልከተ እሞ ኣኽመስመሰ ድማ ወይ ከዓ ሰሓቐ። ብድሕሪኡ ድማ ሓዘነን ዓው ኢሉ በኸየን። እንጦንዮስ ድማ ክተኽመስምስ ምስ ረኣኹኻ ተሓጐስኩ፣ ምስ ሓዘንካ እውን ዓው ኢልካ ምስ በኸኻው ድማ ሓዘንኩ በሎ። ቅዱስ ኣባ ጳውሊ ድማ እዞም ኣድባራትን ገዳማትን እግዚአብሔር ካብ ኩለን ዓድታት ሓርዩ ንዝእክቦም ኣርጋብ ርግቢታት መሕደሪኦም ክኾኑ እዮም። ካብኡ ድማ እዚ ክሓልፍ እዩ። ስሞም መነኮሳት ይበሃሉ። ንሳቶም ድማ ብዙሕ ዘመናት ክሕጐሱ እዮም። ቅድሚ መዓልቲ ቁጥዓኡ ድማ ከፍልሶም እዩ። ብድሕሪኦም ድማ ሰሚዖም ንመምህራኖም ዘይእዘዙን ቀትርን ለይትን ምእንቲ ድሕነት ነፍሶም ንጸሎት ዘይተጉን ትውልዲ ክለዓሉ እዮም። ኣብቲ ግዜ እግዚአብሔር ክቁጣዕ እዩ። ልብን ሕግን ዘይብሎም ዓላውያን ድማ ክለዓሉን ንገዳማትን ኣድባራትን ድማ
ከምዝግብርዎምን እዮም። ንብዙሕ ዘመን እውን ምድረ በዳ ክኾኑ እዮም። መዘከርታ ቅዱሳን ግን ኣይውዳእን። ኣጆኻ እግዚኣብሔር እውን ኣብ ውሽጢ ልቢ ካልኦት ሰባት ይቕረታኡ ክሕድረሎም እዩ። ንሳቶም ድማ ናብ ገዳማትን ኣድባራትን ከይዶም ዳግም ኣብ ውሽጠን ክነብሩ እዮም። ሰይጣን ግና ናብ ኣድባራት ክኸይድን ኣብ ማእኸሎም ባእሲ ክፈጥርን እዩ። ንሳቶም ድማ ትብዓት ፍቕሪ እግዚኣብሔር ስለ ዘይተቐበሉን ስለ ዘይተዓገሱን ብትዕግስትኹም ንነፍስኹም ተጥርይዋ ዝብል ጽሑፍ እውን ስለ ዘየስተውዓሉን ምንኩስናኦምን ኣስኬማኦምን ሓዲጎም ናብ ዓለም ክወርዱ እዮም ኢሉ መለሰሉ። እንጦንዮስ ድማ ኦ ኣቦይ ብፁእ ጳውሊ ገጽካ ንኽርኢ ዝተዓደልኩላ እዛ ሰዓት ብርኽቲ እያ በለ። ቅዱስ ኣባ ጳውሊ ድማ ሕጂ ናብ መሕደሪኻ ኺድ፣ ቆስጠንጢኖስ ንሊቀ ጳጳሳት ኣባ ኣትናቴዎስ ዝሃቦን ንዓኻ ዝኸደነካን ልብሲ ብኣኣ ንስጋይ ንኽትገንዝ ምሳኻ ሒዝካያ ንዓ በሎ። እንጦንዮስ ድማ ዝተሰወረ ነገር ብምፍላጡ ተደነቐ። ኩሉ ዝተነበየሉ ትንቢታቱ ድማ ኣመነ። ደጊሙ ድማ ኣፍጥን ኣይትቑም እውን ንሰብ ኩሉ ከም ዝተሰርዐ ዝወፅኣሉ ጊዜ ቀሪቡ እዩሞ በሎ። ኣባ አንጦኒ ድማ ሰሚዑ ሓዘነን ብኸየን። ካብኡ ወፂኡ ድማ ናብ በዓቱ ክሳዕ ዝበጽሕ ንክልተ መዓልቲ ተጓዓዘ። ነታ ልብሲ ሒዙ ድማ ተመልሰ። ኣብ መንገዲ እንከሎ ድማ ንኣባ ቡላ ረኣዮ። ንማሕበር መላእኽቲ እውን ኣብ ውሽጢ ኣየር ንእግዚኣብሔር ምስጋና ይኹን እናበሉ ርእዮም። ከምኡውን ኦ ሕርዩ ንእግዚኣብሔር ኢየሱስ ክርስቶስ ሰላም ንዓኻ ይኹን። ናይ እግዚአብሔር ሰብ ንዓኻ ጳውሊ ዝተመስገንካ ኢኻ። ጸልማት ዓለም ሓዲግካ ሃገረ ብርሃን ረኺብካ ኢኻ እሞ ደጊምስ ኣብ መንግስተ ሰማያት ምስ መላእኽቲ ተሓጐስ። ናብ ናይ ዘለዓለም ተድላ ደስታ ድማ ክወስዱኻ እዮም። ምሕደሪ እግዚአብሔር ዝኾንካ ገዳማዊ ጳውሊ ንስኻ ብትውልድኻ ዝኸበርካን ዝተመስገንካን ኢኻ ይብሉ ነበሩ። ከምዚ እናበለ ድማ ተሰወሩ። ብፁእ እንጦኒ ድማ እዛ ንሰማይ ዘዕርግዋ ዘለዉ ነፍሲ ናይ ኣቦይ ኣባ ጳውሊ ነፍሲ ድያ እያ በለ። ናብ በዓቱ ኣትዩ ድማ ንኣባ ጳውሊ ከም ዝሰገደ ኮይኑ ኣእዳዉ ድማ ብኣምሳል ምልክት መስቀል ተዘርጊሐን ረኸቦ። ኣባ ጳውሊ ድማ ኣልዓሎ ሸፈኖ እውን ኦ ኣቦይ ኣብ ውሽጢ ሰማያዊ መሕደሪኻ ኮይንካ ተዘከረኒ ኢሉ ኣብ ልዕሊኡ በኸየ። ብድሕሪ እዚ ድማ ኣባ አንጦንዮስ ተልዒሉ በታ ልብሲ ንስጋኡ ገነዘ። ቀኖና ቤተ ክርስቲያን እውን ኣብ ልዕሊኡ ፈጸመ። ብድሕሪ እዚ ድማ ምስኡ ስለ ዘይተማኸርኩስ እንታይ እየ ክገብረሉ በለ። ኣብቲ ግዜ ድማ ኣናብስቲ መጺኦም ሰላም ተሃብዎ። ኣቐዲሞም ከም ዝፈልጥዎ ድማ ደኒኖም ጸበል እግሩ ለሓሱ። መቓብሩ ኣበየናይ ቦታ ክንኩዕት ከም ዝብል ኮይኖም ድማ ኣመልከትዎ። ኣባ አንጦንዮስ ድማ ምልክቶም ፈሊጡ ብመጠን ቁመት ኣባ ጳውሊ ለክዓሎም እሞ ሓደ ብትርኣስ ሓደ ብትርጋጽ ኮይኖም ድማ ኳዓቱ። ምስ ኣኸሉ ድማ ኣኺልኩም እዩ ኢሉ ኣመልከተሎም። እቶም ኣናብስቲ ድማ ወፂኦም ሰገድሉ። ንሱ ድማ ባረኾም እሞ ናብ ቦታኦም ከዱ። ቅዱስ ኣባ አንጦኒ ድማ ናብ መቓብር ኣእትዩ ዓጸዎ። ካብ ቆጽሊ ስየ ዝተሰርሐ ዓጽፊ ድማ ንብረት ኣቦኡ ከም ዝወርስ ውላድ ወሰደ። ናብ ሃገረ እስክንድርያ እውን ከደ። ናብ ኣባ ሊቀ ጳጳሳት ኣባ አትናቴዎስ ድማ ኣተወ። ኩሉ ካብ ቅዱስ ኣባ ጳውሊ ዝኾነ ነገር ድማ ነገሮ። እታ ናይ ቆጽሊ ስየ ክዳን ድማ ሃቦ። ሊቀ ጳጳሳት አትናቴዎስ ድማ ናይ ቅዱስ ኣባ ጳውሊ ዜናኡ ምስ ሰምዐ ዓቢ ታሕጓስ ተሓጐሰ። ነታ ክዳን ድማ ተቐቢሉ ምስኡ ኣቐመጣ። ኣብ ዓመት 3 ጊዜ ድማ ኣብ በዓል ልደት ክቡር፣ ኣብ በዓለ ጥምቀትን በዓለ ትንሣኤ ጐይታናን ኣምላኽናን መድሓኒናን ኢየሱስ ክርስቶስን ይኽደና ነበረ። ጐይታና ድማ ናይ ቅዱስ ኣባ ጳውሊ ናይ ልብሱ ክብሪ ክገልጽ ደለየ እሞ ኣብቲ ወቕቲ ድማ ሓደ መንእሰይ ወዲ ሞተ። ኣባ አትናቴዎስ ድማ ነታ ልብሲ ኣብ ልዕሊ ምውት ገበራ እሞ ኣብታ ጊዜ ድማ እቲ ምውት ተንስአ። ነዚ ዝረኣየ ኤጲስቆጶስ ኣባ ኤስድሮስ ድማ ነዚ ምስክር ኮነ። እዛ ተኣምር ድማ ኣብ ውሽጢ ኩለን ዓድታት ተሰምዐት። ንእግዚኣብሔር ኣምላኽና ምስጋና ይኹን። ንዕና እውን ብጸሎት ንኣባ
አባ ጳውሊ ይምሓረና በረኸቱን ምሳናት ሃሉ ንዘለዓለም ዓለም አሜን አሜን። አርኬ ድማ ከምዚ ይብል ሰላም ለጳውሊ በውሳጤ ገዳም ዘተጸምደ እንዘ ኢረኢ እምሰብእ መናሃ አሃደ አፀወ ብዙሃ ወተጋለለ ፈድፋደ ድህረ ሙቱሂ ከመ በህይወቱ ለመደ ለእግዚአብሔር ተረክበ ከዊኖ ስጉደ ይብል። በረኸት ናይ አባ ጳውሊ ምስ ኩላትና ይኹን አሜን። ከምኡውን ቅዱስ አባ ቶማስ ሃዋርያ ከምኡውን በዛ መዓልቲ እዚኣ ዝኸበረ ሃዋርያ ቶማስ ተኣምራት ዝገበረ ጎይታና ናብ ዝኣዘዞ ክምህር ኣብ ዝወፀሉ ግዜ ካብ መንገዱ ንእሽተይ ፈንተት በለ እሞ ኣጋጣሚ ድማ ዝሞተ መንእሰይ ረአየ። መልክዑ ብጣዕሚ ጽቡቕ ነበረ። ሃዋርያ ቶማስ ድማ ኦ ጎይታ ነዚ ጥፍኣት ዶ ክርኢ ናብዚ ኣምፀእኻኒ? ነገር ግን ፍቓድካ ይኹን በለ። ድሕሪኡ እቲ ዝሞተ ሰብ ጸለየ። ድሕሪኡ ስለቲ ዝሞተ ሰብ ጸለየ እሞ ኣብቲ ግዜ ዓብይ ገበል ካብ ውሽጢ ኣእማን ብጭራኡ ንምድሪ እናወቕዐ መፀ እሞ ናይ ክርስቶስ ሃዋርያ ኣነ ምሳኻ እንታይ ኣለኒ ስራሐይ ክትዘልፍ ዶ መጻእኻ ኢሉ ብዓብይ ድምፂ ገዓረ። ሃዋርያ ቶማስ ድማ እወ ግብርኻ ተዛረብ በሎ። እቲ ገበል ድማ ከምዚ በለ በዚ ቦታ ኣንጻር ምልክዕቲ ጓል ነበረት ኣነ ዝፈትዋ እያ። እዚ መንእሰይ ድማ ክስዕማ ረኣኹ ኣብ ዕለተ ሰንበት ከዓ ምስኣ ሓደረ። ስለዚ ድማ ነኺሰ ብመርዚ ቀተልክዎ። ወይ ጉድ! ሃዋርያ ቅዱስ ቶማስ ድማ መርዝኻ ካብኡ ክትወስድ ብጎይታይን ኣምላኸይን ኢየሱስ ክርስቶስ ኣዚዘካ ኣለኹ በሎ እሞ ከይዱ ድማ ካብኡ ካብቲ ዝሞተ ሰብ ንመርዙ መጠጠ እሞ ወሰደ። ሽዑ ከዓ ተነፊሑ ሓበጠ፣ ተሰንጢቁ ድማ ሞተ። እቲ ዝሞተ ሰብ ድማ ድሒኑ ተንስአ። ስለዛ ምልክት ድማ ብዙሓት ብጎይታናን ኣምላኽናን ኢየሱስ ክርስቶስ ናብ ርትዕቲ ተዋህዶ ሃይማኖት ምሂሩ ናይ ክርስትና ጥምቀት ታጥመቖም። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት ኣቦና ሃዋርያ ቶማስ ይምሓረና በረኸቱ ድማ ምሳና ተሃሉ ንዘለዓለም ዓለም አሜን። አርኬ ሰላም ለቶማስ ዘአርአየ እዘዞ ሃበ ሆረይ ስብክ ለእግዚአብሔር ትእዛዞ እስመ ለመዋቲ አብጽሖ እስከ አንከሮ ወአስ ኦዘዞ በስመ ኢየሱስ ክርስቶስ ለከይሲ ሶበ አውገዞ እምላአለ ብእሲ ምውት ከመይንሳ ህምዞ አሜን። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳንና ይምሓረና ንዘለዓለም ዓለም አሜን። ለካቲት 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አባ ጳውሊ ገዳማዊ ናይ ባሕታውያን ዓብይ ኣቦ ፈላማይ ዝኾኑ ቅዱስ አባ ለንጊኖስ ሊቀ ምኔት ደብረ ዝጋግ ከምኡውን ቅዱስ ቶማስ ሃዋርያ። ወርሓዊ በዓላት ድማ ቅዱስ ዮሐንስ መጥምቀ መለኮት፣ ቅዱስ ሳዲዎስ ሃዋርያ፣ ቅዱስ ሳዊሮስ ዘአንጾኪያ ናይ ሃይማኖት ሓለቓ ዝኾነ፣ ቅዱስ ኢዮብ ጻድቅ፣ ቅዱስ አቤል ጻድቅ፣ ኣባ ሕርያቆስ ዝሃገረ ብሕንሳ አሜን። ዝወደቐ ዝነጠበ ኩሉ ካብ ኣናብባ ካብ ቃል ካብ ዜማ ኩሉ ብኣፈ ቅዱሳን ትጓን መላእክት ተሃርመለይ ካብ ፍቕሪ ቅዱሳን ኣይፍለየና። በረኸት ረድኤት ናይ ቅዱሳን ምስ ኩላትና ይኹን አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህልናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለኪ ድንግል በህልናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ክብሪ ምልዕተ ውዳሴ ልዑል እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ ጋዜት ሀበ ፍቅር ወልድሽ ኢየሱስ ክርስቶስ ከመ ይስራ ለነ ኃጣውኢነ ተማኅፀነ በክዳንቺ አሜን። በቃል ኪዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን